بسم الله والحمد لله والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን እንሻኣላህ ይምነየልኩም። ኣብ ዝሃለኹሞ፣ እንሻኣላህ ናይ ሎም መዓልቲ ኣርእስትና ከም ዝረኣናዮ ኣቐዲምና፣ እቲ ዘላለማዊ ህይወት እንደልዮ ከም እስላማይ፣ ከም ሓደ ኣብ ረቢ ስብሓን ወተዓላ ዝኣመነ፣ እቲ ናይ መጨረሻ ደስቲኔሽን ናቱ ወይ ከዓ እቲ ናቱ መጨረሻ ዝደልዮ ካብዚ ሓያት ዱንያ እንተ ደኣ ኣሎ ኮይኑ፣ እቲ እፎይ ኢሉ ዝድቅሰሉ፣ እቲ ካብ ኩሉ እቲ ዝፈርሖ ነፃ ኮይኑ ኣብቲ ረቢ ስብሓን ወተዓላ ዝቐርበሉ፣ ነዒሙል ሙቂም ጀና ዝተባሃለ፣ ኣብዚ ቦታ እዚ ከዓኒ እዚ ኢልካ ሓሲብካ ዘይትፈልጥ፣ ما لا عين رأت፣ ወላ ርኢኻዮ ዘይትፈልጥ፣ ولا أذن سمعت፣ ወላ እቲ እዝንኻ ሰሚዓቶ ዘይትፈልጥ፣ ولا خطر على قلب بشر፣ ወላ ሓሲብካዮ ዘይትፈልጥ፣ እዚ ጀና እዚ ኣላህ ስብሓን ወተዓላ ነቲኦም ብኡ ዝኣመኑ፣ በቲ ኣብቲ ናቱ ትእዛዛት ቀጥ ዝበሉ፣ ካብቲ ተኸልከሉ ዝበሎም ኣላህ ስብሓን ወተዓላ ዝተኸልከሉ፣ ንዕኦም ቀሪብሎም ኣሎ እዚ ጀና እዚ። ስለዚ እዚ ዱንያ እዚ ደኣ እንታይ እዩ? እዚ ዱንያ እዚ ኣላህ ስብሓን ወተዓላ يقول في سورة آل عمران: وما الحياة الدنيا إلا متاع الغرور. متاع الغرور እዩ ዱንያ። ስብሓንላህ፣ ቀጻሊ ዘይብላ እዚኣ ዱንያ እዚኣ። ገንዘብ ኣለኒ እንዳበልካዮ ትደኽየሉ፣ ሓይሊ ኣለኒ እንዳበልካ ትደኽመሉ፣ ስልጣን ኣለኒ እንዳበልካ ከምዚ ዝረአ ዘሎ ኣብ ትሕቲ መሬት ትኣትወሉ፣ ኣብ ላዕሊ ዝነበርካ፣ ያኒ፣ እቲ ሰብ ትኣስር ዝነበርካ ትእሰረሉ። هكذا الدنيا፣ ያኒ፣ ደዋም የብላን ዱንያ። እዚኣ ዱንያ እዚኣ፣ ያኒ፣ ጉሩር እያ። ዘላ ምሳኻ ይመስለካ። ስለዚ ድሌትካ ትገብር፣ ግን እንታይ ግዜ ይመጽእ እሞ ይገላበጥ። እዚኣ ዱንያ እዚኣ ተገላባጢት እያ። ስለዚ ነቲ ዘይገላበጥ፣ ነቲ ዘለኣለማዊ እፎይ ኢልካ ትነብረሉ፣ እቲ ዘለኣለማዊ ሓጎስ ትረኽበሉ፣ ሰላም ትረኽበሉ፣ ትፈትዎ፣ ተሓጒስካ ትነብረሉ ዘለኣለም፣ ያኒ ዘይውዳእ፣ ዘየቋርጽ፣ ንዕኡ ክንሰርሕን ንዕኡ ክንጽዕርን ከም ዘለና ኣላህ ስብሓን ወተዓላ ኣብ ዝተፈላለየ ኣያት፣ ነቢ ዓለይሂ ሰላቱ ወሰላም ኣብ ዝተፈላለየ ሓዲስ ይነግሩና፣ ሬዲ ክንከውን ምእንቲ። يقول الله عز وجل في سورة الكهف: واضرب لهم مثل الحياة الدنيا كماء أنزلناه من السماء فاختلط به نبات الأرض فأصبح هشيما تذروه الرياح وكان الله على كل شيء مقتدرا. المال والبنون زينة الحياة الدنيا والباقيات الصالحات خير عند ربك ثوابا وخير أملا. ኣላህ ስብሓን ወተዓላ واضرب لهم مثل الحياة الدنيا። እዚኣ ዱንያ እዚኣሲ ከመይ እያ? እስከ ጀስት ኤግዛምፕል ይህበና ኣሎ ኣላህ ስብሓን ወተዓላ። ልክዕ ከምዚ ማይ ወቒዑ፣ እቲ መሬት ከኣኒ ነቲ ማይ ፈርቲላይዝ ዝኾነ መሬት እንተ ደኣ ኮይኑ፣ ንዕኡ ተቐቢሉ እንታይ ኮይኑ? ያኒ ፍዮሪታት ኣብቂሉ ወይ ከዓ እኽሊ ኣብቂሉ፣ ደስ ዝብል እንዳረኣኻዮ፣ ደስ እንዳበለካ ከሎ፣ በዚ ዘይመጸ ተባሃለ፣ እንታይ ንፋስ ሃነውነው ከብሎ እንከሎ፣ ከም ዘይነበረ ክገብሮ እንከሎ፣ ስብሓንላህ፣ ትማሊ ቢዩቲፉል እንዳረኣናዮ፣ ሕጂ ግን እንታይ ኮይኑ? وهكذا الدنيا። ኣላ እንዳበልካያ ትኸደካ፣ ገንዘብ ኣለኒ እንዳበልካዮ ትደኽየሉ፣ ጥዕና ኣለኒ እንዳበልካ ትሓመሉ፣ ኣለኹ እንዳበልካ ትሞተሉ። ስለዚ እዚ ነዒም ናይ ዱንያ እንታይ እዩ? ኩሉ ግዜ እንታይ እዩ? ያኒ ቀጻሊ ዘይኮነ ማለት እዩ። ብጀካ እንታይ? والباقيات الصالحات خير عند ربك ثوابا وخير أملا። ቅድሚኣ እንታይ ኢሉ ኣላህ ስብሓን ወተዓላ? المال والبنون زينة الحياة الدنيا። እቲኦም ደቅኻን እቲኦም ገንዘብካን እሱ እውን እንታይ እዩ? ኣብቲ ረቢ ስብሓን ወተዓላ ዝእዝዘና፣ በቲ ንረቢ ስብሓን ወተዓላ መርዳት ናቱ እንተ ደኣ ዝተኽዲምናዮም፣ እዚ ክሕግዙና ይኽእሉ። እቲኦም ደቂ ምስ ሞትና፣ ያ ኣላህ፣ ወለዱን ሳልሑን የድዑ ላህ፣ ነቢ ዓለይሂ ሰላቱ ወሰላም ከም ዝበልዎ፣ እንታይ ኣብዚ ዱንያ እዚ ሙምኪን እቲኦም ደቅኻ የውመል ቅያማ ሙምኪን ይኸሱኻ፣ ኣንታ ኣቦና ነይሩ፣ የብልዓና የስትየና፣ ኣብ ዝበለጸ ቤት ትምህርቲ ምሂሩና፣ ኣብ ዝበለጸ ኮሌጅ ወሲዱና፣ ኣብ ዝበለጸ ዩኒቨርሲቲ ቢሉና፣ ወላኪን ስገድ ኢሉና ኣይፈልጥን፣ ቁርኣን ቁር ኢሉና ኣይፈልጥን እንተ ደኣ ኢሎምኻ እንታይ ክኸውን ጽባሕ ንግሆ? ኸሳራ። ኣብ ኣዱንያ ግን ማሻ ኣላህ ደቀይ እዚኦም ወዲኦም ኣብዚ ዩኒቨርሲቲ ከይዶም ኣብዚ እንታይ እየ ዝብል ዘለኹ? ደቅና ንምሃሮም። At the same time ከዓ እቲ ዝበለጸን እቲ ዝዓበየን ከም እስላማይ መጠን እቲ ዲን ክንምህሮም ከም ዘለና፣ እቲ ፍትወት ናይ ዲን ክንምህሮም ከም ዘለና። ዲን እንተ ደኣ ምሂርካዮም ንዓኻ እዮም ዝጠቕሙኻ። ኣንታ ኣቦ፣ እቲ ዲን ምስ ትምህሮ ነቲ ወድኻ ንስኻ ኢኻ ትጥቀም። ንስኻ ምስ ሞትካ ያ ኣላህ ኢሉ እቲ ወዲ እንታይ ወይ እቲኣ ጓል ዱዓ ክትገብረልካ ኣለዋ። ኣማ እንተ ደኣ ዲን ዘይብሎም ኮይኖም ዚነቱል ሓያት ዱንያ ኻላስ ከምቲ ኩሉ ግዝያዊ ተጠቂምካሉ ዝውዳእ ዝጠፍእ በል የውመል ቅያማ ሙምኪን እንታይ ይኾነካ? ኸሳራን ወይ ከዓ ኣብ ሽግር ዘእትዉኻ ንኾኑ። ስለዚ እቲ ገንዘብ እውን ከምኡ። እቲ ገንዘብ ስብሓንላህ እቲኦም ኼር ዘለዎም እቲኦም ረቢ ዝፈትዎም እንታይ እቲ ገንዘቦም ኣብ ሰደቃ፣ ኣብ መስጊድ ምስራሕ፣ ኣብ ምሕጋዝ፣ ኣብ ከምኡን ኣብ ከምኡን የዋፍርዎ፣ ኣብ ከምኡ የውድቕዎ፣ ኣብ ከምኡ ከዓኒ የንፍቑ። ወላኪን እቲ ረቢ ዘይፈርሕ፣ እቲ ኢማን ዘይብሉ፣ ተቕዋ ዘይብሉ ኣብ የማንን ጸጋምን እንተ ደኣ ኣቢልዎ ከዛ ጽባሕ ንግሆ ካበይ ኣምጺኻዮ ናበይ ከ ኣጥፊእካዮ ዝበሃል ሕቶ ኣሎ። ስለዚ እቲ 100% ግን ኣብ እንዳ ረቢ ኣብቲ ቡክ ናትና ዝጸንሓልና እቲ ዘይውሰደልና ነገር እንተ ደኣ ኣሎ ወልባቅያቱ ሳሊሓቱ ኸይሩን ዕንደ ረቢካ ተዋበን ወኸይሩን ኣመላ። እቲ ስብሓንላህ ትብሎ፣ እቲ ኣልሓምዱሊላህ ትብሎ፣ እቲ ላኢላሃ ኢላላህ ትብሎ፣ እቲ ኣላሁ ኣክበር ትብሎ፣ እቲ ዱዓ ትገብሮ፣ እቲ ዚክሪ ትገብሮ፣ እቲ ትሰግዶ፣ እዚ እቲ ዝበለጸ ነገር ማለት እዩ። ስለዚ እዚ ዱንያ እዚ እንታይ እዩ? ማህማ ካን እንታይ እዩ? ያኒ ይውዳእ እዩ፣ የንቀጥዕ፣ ኩሉ ዝቕጽል ነገር የብላን እዚኣ ዱንያ እዚኣ። ስለዚ እቲ 100% ግን እንታይ እዩ? እቲ 100% እንታይ ክኸውን ኣለዎ ሰብ? እቲ ነዓም። ስለዚ ካነ ነቢ ዓለይሂ ሰላቱ ወሰላም እንታይ ይብሎም ነይሩ ንሰይድና ኢብን ዑመር ረዲየላሁ ዓንሁ? ኣብ መንኮቦም ሒዞም ንኢብን ዑመር እንታይ ኢሎሞ? ያ ዓብዱላህ ኩን ፊ ዱንያ ከኣነከ ገሪብ ኣው ዓቢሩ ሰቢል። ኣብዚ ዱንያ እዚ ሲ ከም ምንታይ ኩን? ከም ሓደ ገያሻይ ኩን። ገያሻይ ከም ዝፍለጥ ስንቁ ሒዙ ነቲ ዝደልዮ ናይ መጨረሻ ናቱ ደስቲኔሽን ናብኡ እዩ ዝጽዕር፣ ናብኡ እዩ ዝኸይድ። ንምንታይ? ገያሻይ ኣብ ጠጠው ዝበሎ ከዕርፍን ማይ ክሰትይን ክድቅስን ቁሩብ፣ ድሓር እንታይ ነቲ ዝደቀሶ ሓይሊ ኮይንዎ፣ ነቲ ማይ ኣብ ብራሽኡ እቲ ናቱ ኣብሪቕ መሊኡ ነቲ መንገዲ ምእንቲ እንታይ ክሕግዞ እዩ ጠጠው ኢሉ መሊሱ መንገዱ ይቕጽል። ወከዛሊክ ኣስላማይ ከዓኒ እንታይ ክኸውን ኣለዎ ኣብዚ ዱንያ? እዚ ይኮነን እቲ ህይወትና፣ ኣብዚ ይኮነን ዝውዳእ። እቲ ናይ መጨረሻ ደስቲኔሽን ናትና ኣኼራ እዩ። እቲ ናይ መጨረሻ ናትና ቦታና ጀና ክኸውን ኣለዎ። ናይ ረቢ ስብሓን ወተዓላ ራሕማ ተወሲኽዎ፣ ናይ ረቢ ስብሓን ወተዓላ ሸፋዓ ተወሲኽዎ፣ እሱ ክኸውን ዘለዎ እቲ ዓላማ ናትና፣ ወቱ ናትና ታርጌት ናትና ክኸውን ዘለዎ ማለት እዩ። ወሊዛሊክ እብን ዑመር እንታይ ይብሉ ነይሮም? ኢዛ ኣስባሕታ ፈላ ተንተዚር ልመሳ ወኢዛ ኣምሰይተ ፈላ ተንተዚር ሰባሕ ወኹዝ ምን ሰሓቲከ ሊመረዲክ ወሚን ሓያቲከ ሊመውቲክ። እብን ዑመር እንታይ ይብሉ ነይሮም ድሕሪኡ? እንተ ደኣ ኣላህ ስብሓን ወተዓላ ወፊቕካ ምስጋዕ ምሸት፣ እዚ ምሸት እዚ ምብጻሕካ ኣልሓምዱሊላህ ኢልካ በቲ ዘለካ ቦታ በቲ ዘለካ ግዜ ተጠቀመሉ። ንምንታይ? ንግሆ ክትህልውን ከይትህሉን ኣይትፍለጥን እያ። እንታይ እዛ ዱንያ እዚኣ ክንደይ ነይሮም ኣምስዮም ከይወግሐ ዝተፈለዩ። ስለዚ ከምኡ ከዓ ረቢ ስብሓን ወተዓላ እንተ ደኣ ዕድል ሂቡካ፣ ቻንስ ሂቡካ፣ ንጽባሒቱ ዕምሪ ሂቡካ፣ እንደገና ምሸት ኣይትጸበይ። እንደገና ካብቲ ዘለኻዮ ጥዕና ዘለካ ሕማም ከይመጸ እንከሎ ተጓየይ ኣብ ጽቡቕ ስራሓት፣ ሓጅ ዘይገበረ ሓጅ ይግበር ቀልጢፉ። ኣብቲ ረመዳን ስያም ማሻኣላህ፣ ከዛሊክ ሶኒን ሓሙስን ወቶሎ ነገር ክትቃደደምን ክትጓይን እዩ ዘለካ። እንደገና ሕማም መፂኡ ዳሕራይ ካብቲ ዝገበርካዮ ትገብሮ እንተ ነርካ እኳ ሕማም እንተ ደኣ መፂኡ ሽግር የለን። ኣላህ ስብሓን ወተዓላ ሙሉእ ኣጅሪ እዩ ዝኸትበልካ። ወላኪን ካብትን ናብትን እንተ ደኣ ንብል ኮይና እቲ ሕማም ከይመፀና እንከሎ እንታይ ንግበር? ኣብቲ ጥዕና ከለኻ፣ ኣብቲ ሸባብ ከለኻ እንታይ ግበር? እቲ ንረቢ ስብሓን ወተዓላ ዘሐጉሰካ፣ ዘሐጉሶን ናብኡ ዘቕርበናን ኣብኡ ንቀላጠፍ፣ ኣብኡ ንጉየይ። ናዓም። كذلك إن العاقل هو من يجعل همه الأكبر آخرته. እንተ ደኣ ሓንጎል ዘለዎ ሰብ፣ እቲ ዓቅል እዩ፣ ለባም እዩ ዝበሃል ሰብ፣ ኩሉ ግዜ እቲ ዓላማ ናቱ ኣኺራ ክገብሮ እንከሎ እዩ። يقول النبي عليه الصلاة والسلام عن أنس قال: قال رسول الله صلى الله عليه وسلم: من كانت آخرة همه جعل الله غناه في قلبه. ሓደ ሰብ ኣኼራ እንተ ደኣ ናቱ ጭንቀት ኮይኑ፣ ናቱ ዕላማ ኮይኑ፣ ናቱ ታርጌት ኮይኑ፣ ኣላህ ስብሓን ወተዓላ እንታይ ይገብረሉ? እቲ ቂና ናይ ኣብ ልቡ ይገብሮ። ማሻ ኣላህ። ወላ ኢዱ እንተሓፀረት፣ ወላ ዱንያ የብሉን፣ ኩሉ ግዜ እንታይ? ብሩህ ገፁ፣ ኣልሓምዱሊላህ ምስ በለ፣ በረካ ዘለዎ ላይፍ ዝነብር። ليس الغنى غنى المال ولكن الغنى غنى النفس كما قال إمام الشافعي رحمه الله. እቲ ሃብቲ እኮ ሃብቲ ናይ ገንዘብ ናይ ማቴሪያሊስት ኣይኮነን። እቲ ሃብታም ዝበሃል ኣላህ ስብሓን ወተዓላ እንተ ደኣ ፈትዩካ በቲ ዘለካ ምሕጓስ ድሓር በረካ እዩ ዝገብረልካ። እዚ ግን እንታይ እዩ? እቲ ሰብ ሚስጥር ናይዚኣ እንታይ እያ? ኣኼራ እንተ ደኣ ጌርካ ይሃምኻ ኢሎም ነቢ ዓለይሂ ሰላቱ ወሰላም። ጋያ ናትና ጀና ዝበሃል ኣሎ። ጀና እንተ ደኣ ኮይኑ ኸ ንዕኡ ትዎርድ ንዕኡ ክንሰርሓሉ፣ ካብኡ ዘርሕቕ ከኣኒ ክንክልከል። ስለዚ ኣብዚ ክኸውን ከሎ እቲ ባርያ ናይ ረቢ ስብሓን ወተዓላ እንታይ እዩ እቲ ናቱ ብልጫ? نعم، جعل غناه في قلبه وجمع له شمله. ኩሉ ነገርካ ይቐንዖ። ያዕኒ ሙወፈቅ። ስብሓንላህ። ኣብ ቀብሪ ትረኽቦ፣ ኣብ መስጊድ ትረኽቦ፣ ኣብ ሰብ እንድሕር ሓሚሙ ትረኽቦ፣ ኣብ ኩሉ በረካ ይገብረሉ። ብልዓክስ እቲ ኣብ ዱንያ ዝጠሓለ፣ እቲ ኣኼራ ዘይዝክር፣ እቲ የማንን ጸጋምን ዝኸይድ፣ ሎሚ ቻይና ኣሎ፣ ጽባሕ ባንግላዴሽ፣ ጽባሕ ባንግላዴሽ ኣሎ፣ ኣብ ኣፍሪቃ ተራእዩ፣ ኣብ በዓል ኣንጎላ፣ ካብ ኣንጎላ መጺኡ ናብ ኣሜሪካ ይመጽእ፣ ሃከዛ። እዚ ኣብ ዱንያ ቢዚ ይኸውን። እንታይ እዩ እዚ? ነቢ ዓለይሂ ሰላቱ ወሰላም እንታይ ኢሎም? نعم. ومن كانت، نعم. وأتت الدنيا وهي راغمة. ነቲ ከይፈተወ ድያ ትመጾ፣ ነቲ ኣኼራ ዝገበረ ናቱ ዓላማ፣ ናቱ ታርጌት፣ ናቱ ጭንቀት ኣኼራ ዝገበረ፣ እቲ ኣዱንያ ከይፈተወት ትመጾ። ከይፈተወት፣ ኣይተስራሕ ኣይኮነን፣ ኣይትመሃር ኣይኮነን፣ ግን ኣላሁ ስብሓን ወተዓላ ሚንስ ይገብረልካ፣ ወላ እቲ ትምህርቲ ከማን ሚንስ ይገብረልካ፣ ሳህል ይገብረልካ፣ ሓንጎልካ ስማርት ይገብረካ፣ ብሪላንት ይገብረካ። እዚ ሓደ ካብቲ እንታይ እዩ? ኣላህ ስብሓን ወተዓላ ቀሊል ይገብረልካ። ንምንታይ? ኣኼራ እንተ ደኣ ጌርካ እቲ ናትካ ዓላማ ወይ ከዓ ናትካ ታርጌት። نعم. ومن كانت الدنيا همه፣ እንተ ደኣ ሓደ ሰብ ብጀካ ዱንያ ካልእ ዘይብሉ፣ ونعوذ بالله፣ ከምዚ ዝረኣናዮ፣ ሰበይትኻ ጠኒሳ እንከላ ሓዲግካ ንቻይና ትኸይድ። እንታይ ኣላ? ኣብ ቢዝነስ ኣላ፣ ክነምጻ። ወ መስጊድ ብዙሕ ኣይትረኽቦን። ወ ሰብ ሞይቱ ኣይትረኽቦ። ሓሚሙ፣ ወላሂ ቢዚ እንዲና ኮይና፣ ወላ ቢዚ ኮይነ፣ ቢዚ ኮይነ፣ ስጋዕ መዓስ? ሃከዛ ኸላ ዱንያ ክእክባ፣ ክእክባ፣ የማን ጸጋም። ስማዕ በል፣ ኣላህ ስብሓን ወተዓላ እንታይ ይገብረሉ ነዚ ሰብ እዚ? جعل الله فقره بين عينيه። ኩሉ ግዜ ትሪኦ ኮምፕሌን እዩ። ኣንታ ከምዚኣ ኢላ፣ ማርኬት ጎዲላ፣ ስታክ ከምዚ ኮይና፣ ኣንታ ከምዚ፣ እሱ ብመላይን ዝዛረብ ሰብ ይኸውን፣ ሙምኪን ኣሽሓት ዝዛረብ ይኸውን፣ ግን جعل الله فقره بين عينيه፣ ከምዚኣ ጽባሕ ንጎ ዝደቂ ከምኣ ኮይኑ እዩ ዝዛረብ። ያኺ ስራሕ ዝሒሉ የብልናን፣ ኣቢልናን፣ ከምዚ ኢልና፣ ከምዚ፣ ونعوذ بالله። እዚ እንታይ እዩ? ኣብ ኣዱንያ ዝጠለቐ፣ ኣዱንያ ጥራሕ ሃምሁ እንተ ደኣ ኮይኑ፣ እቲ ኣላህ ስብሓን ወተዓላ እቲ ናቱ ኣብ ዓይኑ ይገብራ እቲኣ ጥሜት ወይ ከዓ እቲኣ ድኽነት። وفرق عليه شمله ونعوذ بالله፣ ከምዚ ፋሕ የብለሉ። እቲ ረቢ ስብሓነ ወተዓላ ሃሙ ሃሙ ኣኼራ ዝገበረ جمع الله شمله፣ ኩሉ ነገሩ ይእከቦ፣ ኩሉ ነገሩ ይውፈቆ፣ ኩሉ ነገሩ ሰህል ይገብረሉ። እቲ ዱንያ ዝገበረ ኸኒ ያኒ ኸላስ ከም ዝተሰርሐ፣ ከም ዝተኸደ፣ ከም ዝተበለ፣ ከም ዝተበለ እቲ ሸምል ናቱ እንታይ ገብሮ? فرق عليه شمله ولم يأته من الدنيا إلا ما قدر له. أخرجه الترمذي وقال الشيخ الألباني رحمه الله في سلسلة صحيحة صحيحة. ስለዚ እቲኣ ትመጾ ከዓኒ እዚ ኩሉ ገይርዎ፣ እዚ ኩሉ ከይዱ፣ እቲኣ ረቢ ስብሓን ወተዓላ ዝቐደረሉ እዩ እንታይ ዝህቦ። ስለዚ ብዚ ሓዲስ እዚ እንታይ ንመሃር ማለት እዩ? እቲ ዓላማና፣ ዓላማ ናትና ኩሉ ግዜ ኣኼራ ክንገብሮ ከም ዘለና። مهما كان እዛ ዱንያ እዚኣ፣ ነዓም፣ እቲ ትምህርቲ ክንመሃር ሓደ ካብቲ ሓይሊ ካብቲ እስልምና ዝእዝዘና እንድዩ። ግን እንታይ እዩ እቲ ኩሉ ግዜ እቲ ዘረባ እንታይ እዩ? ካብ ዓቕመን ንላዕሊ ኣይንሃብ። ኩሉ በቦትኡ ንሃብ። ኩሉ ኣኣብ ተግባሩ ንሃብ። ቢዝነስሜን የድልዩና እዮም ኣስላም ቢዝነስሜንስ፣ ግን ፈራህ ረቢ። ፖለቲከኛታት የድልዩና እዮም፣ ግን እንታይ? ፈራሃት ረቢ፣ ንዲኖም ዝሓሙ፣ ብዲኖም ጠጠው ዝብሉ፣ ንዲኖም ዝሕግዙ፣ ንኣሕዋቶም ዝሕግዙ። ከዛሊክ እቲ ነጋዳይ የድልዩና እዮም። እቶም ነጋዶ ፈራህ ረቢ ክኾኑ፣ በቲ ንግዶም ቀሸሽ ዘይብሎም፣ ነቲ ሙጅተማዕ፣ ነቲ ኮሚኒቲ ዝሕግዙ። ወከዛሊክ እቲ ምሁር፣ ነቲኦም ኮሚኒቲ ዝምህሩ፣ ነቲኦም ከባቢ ዝምህሩ። ወከዛሊክ እንታይ እዩ ዝጽላእ? ንኹሉ ገዲፍካ ኣብቲ ዱንያ ምጥሓል፣ እቲ ዲን ምርሳዕ፣ እቲ ኣኼራ ምርሳዕ፣ ንምንታይ ከም ተፈጠርካ ምርሳዕ፣ እዚ እዩ እቲ ዝጽላእ። እምበር ከም እስላማይ ንሕና ኩሉ ረቢ ስብሓን ወተዓላ ዝፈቐዶ ክንገብርን ክንጽዕርን ይግብኣና እዩ። ግን ኩሉ ሃምናትና ኣብ ኣዱንያ ክኸውን የብሉን። ከም ዝረኣናዮ ሓዲስ ክንትዕብ ኢና፣ እቲ ኩሉ ፋሕፋሕ ክብለና እዩ። ላነ ዱንያ ዝያዳ ክንረክብን ኢና፣ ንኣን ኣሕዋትና ኣይንሐጉስን ኢና። ኣብ ረቢ ስብሓን ወተዓላ ከዓኒ እቲ ዝበለጸ ነገር ኣይክንረክብን ኢና። ነዓም። إذن يوم القيامة نعم. وعن أنس بن مالك قال: قال رسول الله صلى الله عليه وسلم: يؤتى بأنعم أهل الدنيا. እዚ ኸዓ ምን ሓዲስ ኣነስ ረዲየላሁ ዓንሁ ኣብ ሰሒሕ ሙስሊም፣ ነቢ ዓለይሂ ሰላቱ ወሰላም እንታይ ኢሎም? የውም ኣልቅያማ ሲ ሓደ እቲ ዝበለጸ በዱንያ ዝሓለፎ ህይወት፣ እቲ ነዒም፣ እቲ ላግዠሪ ላይፍ ዘሕለፈ፣ እቲ ወዲ ሚልዮኔር ዝነበረ፣ ከምኡ ተወሊዱ፣ ካብቲኦም ፋሚሊ ተወሊዱ፣ ኣብኡ ዓብዩ፣ ኣብኡ ንእስነቱ ኣሕሊፉ፣ ተመሪዑ፣ 60 70 ዓመት ከምዚ ዓይነት ላይፍ እዚ ዘይበሃል፣ እቲ ዝበለጻ መኪና ዘይሩ፣ እቲ ዝበለጸ ኣየር ገይሩ፣ ፕራይቨት ከይዱ፣ እቲ ዝበለጸ ምግቢ ተበሊዑ፣ እቲ ዝበለጸ እዚ ኩሉ ነዒም ዘሕለፎ ኣብ ኣዱንያ፣ የውም ኣልቅያማ ብዘይ እምነት ናይ ረቢ ስብሓን ወተዓላ ካብዚ ዱንያ እዚ እንተ ደኣ ከይዱ፣ ኣላህ ስብሓን ወተዓላ የምጽኦ እሞኒ ሓንሳብ ኣብዚኣ ጀሃነም እስከ እትውዎ ይበሃል። ሰከንድ እትው ኣቢልኩም ኣውጽዎ። እንታይ ይበሃል? هل رأيت خيرا قط? ገለ ዶ ጥዑም ኣሕሊፍካ በዱንያ ኢሉ ይሕተት። እዚ 60 70 ዓመት እቲ ዝበለጸ ህይወት ዘሕለፈ በዱንያ ማለት እዩ። هل مر بك نعيم قط? فيقول لا والله يا رب። እዚ ኩሉ ብሓንቲ ሰከንድ እቲ the whole life ናይ ኣዱንያ ይርስዖ። እዚኣ እታ ኣዱንያ ማለት እዩ። ويؤتى، يقول النبي عليه الصلاة والسلام: ويؤتى بأشد الناس في الدنيا من أهل الجنة. እዚ ኸዓ እምነት ዘለዎ ብናይ ረቢ፣ ተውሒድ ዘለዎ፣ ብረቢ ዝኣመነ፣ ደስተስለመ ኣብቲ ሸሪዓ ናይ ረቢ ስብሓን ወተዓላ፣ ግን ኣብ ኣዱንያ ኢድ ሓጺራቶ፣ ፈተና ኣብ ጥዕና ይኹን ተፈቲኑ ኣብዚ ዱንያ እዚ ብክብር ዝበለ ዝሓለፈ፣ የውም ኣልቅያማ የምጽዎ፣ ግን ኢማን ኣለዎ፣ ብረቢ ስብሓን ወተዓላ ኣሚኑ፣ ብነቢ ዓለይሂ ሰላቱ ወሰላም መንገዲ ተኸቲሉ፣ እንታይ ይበሃል? እእትውዎ ኣብ ጀና ይበሃል። ሓንሳብ ኣእቲኹም ኣውፅዎ ይበሃል። ሱብሓነላህ። ደሓር እንታይ ይብልዎ? هل مر بك شدة قط? ገለ ዶ ሕማቕ ነገር ኣሕሊፍካ ትፈልጥ ኣብዚ ዱንያ? يقول لا يا رب፣ ኣነ ዋላ ሕማቕ ያኒ ኣብ ህይወተይ ኣጋጢምኒ ይፈልጥን ይብል። ሓንሳብ እትዮም ምስ ኣውፅዎ እዚ ኩሉ ሽግር ናይ ኣዱንያ ይርሳዕ። ሱብሓነላህ። ስለዚ እዚኣ እታ ላይፍ ናይ ኣዱንያ፣ ማህማ ካን ሓደ ሰብ እንተኸበደ እንተኸበዶሲ ነዚ ናይ ኣኼራ ክዝክር ኣለዎ። ነዚ ዝጽበየና ዘሎ ነዒም ልሙቂም ልኣበድ ክንዝክር ኣለና ማለት እዩ። ስለዚ እቲኣ ሰከንድ ኣትዩ ኩሉ ነገር ዝርስዓ። يقول النبي عليه الصلاة والسلام እንታይ ይብል? والله يا رب ما مر بي بؤس قط ولا رأيت شدة قط። ነዓም። ሓደ ሰብ ኢሎም ካብ ኸረሳን መጺኡ ንኢማም ኣሕመድ ክሓቶም፣ ኣባ ዓብዱላህ ኢማም ኣሕመድ፣ ኢማም ኣህል ሱና ወልጀማዓ፣ ካብ ኸረሳን፣ ካብ በዓል ኣፍጋኒስታን፣ ኢራን ኣብዚ እዋን እዚ፣ ካብኡ ሕቶ ኣለኒ ኢሉ መጺኡ። قال أسألك عن مسألة። قال له سل። قال متى يجد العبد الطعام والراحة؟ قال عند أول قدم يضعها في الجنة። መዓስ እዩ ሰብ ራሓ ዝረክብ? መዓስ እዩ እፎይ ዝብል? መዓስ እዩ ደስ ዝብሎ? ኢማም ኣሕመድ እንታይ ኢሎሞ? እቲ እግርኻ እንታይ? ኣብ ጀና ምስ ኣተኻ። فمن زحزح عن النار وأدخل الجنة فقد فاز። እዚ እቲ ናይ ብሓቂ ዓወት ዝበሃል፣ ናይ ብሓቂ እፎይ ኢልካ ትነብረሉ፣ ዘለኣለማዊ ሓጎስን ዓወትን ሳክሰስን ዝመልኦ ክትረኽበሉ፣ እቲኣ መጀመርያ ኣብ ጀና ኣቲኻ ወይ ከዓ ብኢድካ፣ ብየማናይ ኢድካ ኪታብ ምስ ተቐበልካ፣ ወከዛሊክ ናትካ ሓሰናት እንተ ደኣ ኣብቲ ሚዛን እንተ ደኣ እንታይ ኮይኑ፣ እንተ ደኣ ከቢዱ፣ ኣብዚ ዱንያ እዚ ጽቡቕ ትሰርሕ እንተ ደኣ ኔርካ፣ እዚ እቲ መዓልቲ እቲ እፎይ ትብለሉ ማለት እዩ። ነዓም። ኣብ ጀና እዚ ሱብሓነላህ፣ ኣብ ዱንያ እቲኦም ኣህለል ጀና ዝተፈላለየ ግሩባት ኮይኖም ናብ ጀና ይኣትዉ፣ ይቐርቡ። ናብ ጀና ምስ ቀረቡ ኣላህ ስብሓነሁ ወተዓላ እንታይ ይብሎም? وسيق الذين اتقوا ربهم إلى الجنة زمرا። ዙመር ኮይኖም፣ ግሩፕ ኣዘ ግሩፕ። እቲ ግሩፕ ከዓኒ ሙናስብ ዝኾነ፣ እቲኦም ሹሃዳ ንዓቶም ዝመስሉ ሹሃዳ፣ እቲኦም ሳልሒን ንዓቶም ዝመስሉ፣ እቲኦም ስዲቂን ንዓቶም ዝመስሉ ስዲቂን፣ እቲኦም ስያም ዘብዝሑ ምስኣቶም፣ ያኒ ሙናስብ ዝኾነ ግሩፕ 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 ኮይኖም ይመፁ። ድሓር ጀና ያኒ እንታይ ተዓፅዩ ዘሎ፣ ስቕ ኢልካ ዝእቶ ኣይኮነን። ያኒ ቀሊል ገዛ ኣይኮነን። እዚ ዝዓበየ ቦታ እዩ። ኣላህ ስብሓነሁ ወተዓላ ኣብቲ ናይ ኣህለል ጀና حتى إذا جاءوها فتحت أبوابها፣ ከማን ያኒ እትዎም ኢልዎም ነቶም ኣህሊ ጀሃነም፣ ወነዑዙ ቢላህ። እቶም ኣብ ሓዊ ጀሃነም ዝኣትዉ ሰባት፣ ብረቢ ስብሓነሁ ወተዓላ ዘይኣመኑ፣ ኣብቲ መንገዲ ናቱ ዘይነበሩ፣ እቲ ባብ ናይ ጀሃነም ጠዋሉ እተዉ ኣብቲ ዓዛብ። ኣብ ጀና ክመፁ እንከለዉ ግን وفتحت أبوابها፣ ያኒ መን እዩ ክኸፍት እዚ ማዕፆ እዚ? ነቢ ዓለይሂ ሰላቱ ወሰላም ባዕሎም እንታይ ይገብርዎ? ይኸፍትዎ ነቲኦም ብረቢ ስብሓነሁ ወተዓላ ዝኣመኑ፣ ኣብዚ ዱንያ እዚ ናይ ረቢ ስብሓነሁ ወተዓላ ትእዛዝ ዝገበሩ፣ ዝፈጸሙ፣ ካብቲ ተኸልከሉ ዝበለ ኣላህ ስብሓነሁ ወተዓላ ዝተኸልከሉ ግሩፕ ግሩፕ ኮይኖም ምስ መፁ፣ ነቢ ዓለይሂ ሰላቱ ወሰላም ካብ ረቢ ስብሓነሁ ወተዓላ ፍቓድ ረኺቦም፣ ሸፋዓ ረኺቦም ምስ ከፈቱ፣ እንታይ ይብልዎም እቲኦም? እቲኦም ኸዘና ናይ ሓዊ ጀና እንታይ ኢሎም? وقال لهم خزنتها سلام عليكم طبتم فادخلوها خالدين። اللهم اجعلنا من أهل الجنة። اللهم أسألك أن تجعلنا من أهل الجنة። اللهم اجعلنا من أهل الجنة። ስለዚ እቲ ረቢ ስብሓነሁ ወተዓላ እቲኦም ያኒ ኸዘና ናይ ጀና ሰላሙ ዓለይኩም፣ ብሰላም ዝነበርኩም፣ ናይ ረቢ ስብሓነሁ ወተዓላ ትእዛዝ ዘኽበርኩም፣ እንታይ ሰላም ንዓኹም ይኹን። ጥብቱም፣ ደስ ዝብል፣ እንኳዕ በለኩም፣ እንኳዕ ሓጎሰኩም፣ ኣብዚ እንኳዕ ኣብጽሓኩም ኢሎም እንታይ ይገብርዎም? እቲ መላኢካ ነቲኦም ኣህለል ጀና ይብሽርዎም፣ ይኣትዉ። ድሓር ኣላህ ስብሓነሁ ወተዓላ እንታይ? وقالوا الحمد لله الذي صدقنا وعده። እቲ ኣብ ቁርኣን ንሰምዖ ዝነበርና፣ እቲ ነቢ ዓለይሂ ሰላቱ ወሰላም ዝነግሩና ዝነበሩ፣ እንተ ደኣ ሰጊድኩም ከምዚ ኣለኩም፣ እንተ ደኣ ጼምኩም ከምዚ ኣለኩም፣ ባብ ረያን ዝበሃል ኣሎ፣ ባብ ሰላ ዝበሃል ኣሎ፣ እንተ ደኣ ኣቦን ኣደን ተኣዚዝካ ከምዚ ኣለካ፣ ተውሒድ ዘለካ፣ እቲ ትሰምዖ ዝነበርካ ሰደቀና ዋዕዳ፣ እቲ ፕሮሚስ ዝኣትወልና ዝነበረ፣ ዝነግሩና ዝነበሩ ነቢ ዓለይሂ ሰላቱ ወሰላም፣ ኣብ ቁርኣን ንቐርኦ ዝነበርና፣ ንዕለሞ ዝነበርና፣ ንኣምኖ፣ ብኡ ኣሚንና ከኣኒ ተግባርና ደስተኻኸልና፣ ሰደቀና ዋዕዳ። እዚ መዓልቲ እዚ ረኺብናዮ፣ ኣልሓምዱሊላህ። እቲ ምስጋና ካብ መጀመርያን ናይ መጨረሻን ንሓደ ኣላህ ስብሓነሁ ወተዓላ ይኹን ኢሎም እንታይ ኣልሓምዱሊላህ ይብሉ ማለት እዩ። وأورثنا الأرض نتبوأ من الجنة حيث نشاء فنعم أجر العاملين። እዚኣቶም ኣብ ጀና ምስ ኣተዉ ኣልሓምዱሊላህ ኢሎም፣ እዚ እቲ ኣላህ ስብሓነሁ ወተዓላ ዋዕዲ ዝሃቦም፣ ኣልሓምዱሊላህ ኢሎም ጀና ይኣትዉ። እንሻኣላህ ነዚ ዘረባ እዚ መቐጸልታ ክህልወና እዩ። أسأل الله سبحانه وتعالى أن يوفقنا لما يحب ويرضى، وصلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين، والسلام عليكم ورحمة الله وبركاته.